መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ የፍቅረካ። ናይስ። ሕጂ እቲ ሃርሞኒ ካብ ምንታይ ዝፍጠር? ካብ ሓደ ኮርድ ዝበሃል ማለት እዩ። ካብ ክልተ ወይ ሰለስተ፣ ኣብ ገለገሊኡ ክልተ ብልዎ እዮም፣ ምክንያቱ ሰለስተ ይርድኡ ስለ ዝኾነ ማለት እዩ። እቲ ካብ ሰለስተ ብልና ወላ ሓንቲ፣ ካብ ክልተ ወይ ሰለስተ ንላዕሊ ብሓንሳብ ክስማዕ ከሎ ኮርድ ይበሃል ማለት እዩ። እዚ ኮርድ ድዩ? እዚ ኸ ኮርድ፣ ኮርድ ዝኾነ ይሰማዕ ማለት እዩ። ከምቲ ዓንቲ ዝበልናያ እቲ ኮንሶናንስ ወላ ዲሶናንስ ይኹን፣ እቲ ምስምዑ ጥዑም ወላ ይኹን ይኹን ሲ፣ ካብ ክልተ ወይ ሰለስተ ንላዕሊ እንድሕር ዳ ብሓንሳብ ስማዕ እንድሕር ዳ ኮይኑ እንታይ ዝበሃል? ኮርድ። ኣብቲ ኮርድ ሕጂ እቲ ትሪያድ ኮርድ ዝበሃል ኣሎ። ትሪያድ ኮርድ። ትራይ እንታይ ማለት እዩ? ሰለስተ ምሽ? ብሰለስተ ዝቖመ። ሕጂ እቲ ቤዚክ፣ እቲ ብሲምፕል ክፅወት ከሎ ሓደ ኮርድ ብሰለስተ እዩ ዝፅወት ማለት እዩ። ሰለስተ ድምፂ ዘለዎ ማለት እዩ። ሕጂ እቲኦም ቤዚክ ዝኾኑ ትሪያድ ኮርድ እንታይ እዮም? ሜጀር፣ ማይነር፣ ዲሚኒሽድ፣ ኣውግመንት ዝበሃል ኣሎ። እቲ ኮርድ ሕጂ ልክዕ ከምቲ ሜሎዲ፣ ልክዕ ከምቲ ሪትም ገላጺ እዩ። ከምቲ ኣንተ ዝበልናዮ ሜጀር እንድሕር ዳ ኮይኑ ሕጉስ፣ ማይነር እንድሕር ዳ ኮይኑ ከምዚ ዘሕዝን ወይ ዘደንግጽ ዓይነት፣ ዲሚኒሽድ ድማ ከምዚ ኣብ ወጥሪ ዘእቱ ዓይነት ክስታይ ኣሎ ማለት እዩ። ሕጂ እቲ ኣጠቓቕማ እንድሕር ዳ ብግቡእ እንድሕር ዳ ተጠቒምካሎም እቲኦም ኮርድስ ነቲ ንምስምዑ ባህ ዘብል ክፈጥሩ ይኽእሉ እዮም ማለት እዩ። ምሽ? ልክዕ ከምቲ ኣንተ ዝረኣናዮ። ትሪያድ ኮርድ ማለት ሕጂ ብሰለስተ ዝቖሙ ኮርድ እዮም ማለት እዩ። ምሽ? ብሰለስተ ጥራሕ። ክንደይ ድምፂ ንሰምዕ ኣለና? ቱ፣ ትሪ። ብሓንሳብ ክውቅዓ ከለዋ እንታይ ይበሃላ? ትሪያድ ኮርድ። ሲ ሜጀር ስምዑ ደስ ብለካ ምሽ? ማይነር ቁርብተይ ኣብ እዝንሃስ ከምዚ ቅይር ብለካ ምሽ? እንደገዳ ከያሎ እቲ ዲሚኒሽድ ከዓ ስምዖ። ኣውግመንትድ ከዓ እዩ ማለት እዩ። ኣብዚ ሕጂ እቲ ናይ ሕጊ ኣሎ። ኩሉ ግዜ እቲ ቶኒክ እንድሕር ዳ ሜጀር እንድሕር ዳ ኮይኑ፣ እንታይ እንድሕር ዳ ኮይኑ? ሜጀር ማለት እዩ። እዚ ምልክት ናይ ሜጀር። እዚ ኩሉ ግዜ ካልኣይን ሳልሳይን እንታይ? ማይነር እዩ። ማይነር። ራብዓይ እንታይ እዩ? ሜጀር። ኩሉ ግዜ። እዚ ድማ ሜጀር። ዶሚናንት ሰቨን እዩ እዚ። ከም ኣብ ክሳይ ትሪእናዮ። ደሓን ግን ደሓን ከም ሜጀር ንበሎ። ሻድሻይ ኩሉ ግዜ እንታይ እዩ? ማይነር። ቢ ዲሚኒሽድ ወይ ድማ ከም ሳይን ዘለዎ ማለት እዩ። ሕጂ እቲኣ ስኬል ከስማዓኩም እሞ ናይ ሲ ስኬል ንኣብነት። ሽዑ እቲኣ ሲ ማለት እዩ። ምሻላ ብኮርድ እንድሕር ደኣ ክሃርሞ ተኾይነ እዚአን ሕጊ እዚአን ክኽተለን ኣለኒ ማለት እዩ። ዘይኮይኑ እቲ ንምስምዑ ረባሺ እዩ ዝኸውን። ኣብ ጸኒሐ ቴለ ዲ ዲሚኒሽድ እየ ዝሕዝ ዘለኹ ሕጂ። ግን ዲ እንታይ ክኾን ኣለዎ? ማይነር። ሲ፣ ዲ፣ ኢ፣ ኤፍ፣ ጂ፣ ኤ፣ ቢ፣ ሲ ማለት እዩ። ሕጂ እዚአን እቲአን ሕጊ እንድሕር ደኣ ተኸቲልናየን እቲ ሃርሞኒ ጥዑም እዩ ዝኸውን። ቀዳማይ እንታይ እዩ ኩሉ ግዜ? ራብዓይ ሜጀር፣ ሓምሻይ ሜጀር። ቀዳማይ እንድሕር ደኣ፣ እዚ እንድሕር ደኣ ማይነር ሂብናዮ ግን ስምዑ ኣለኹም? ዘይጥዕም ምሽ? እዚ ኸ ፍልይ ይርዳእና ኣሎ ምሽ? ኣየንጥዕም። ቀዳማይ ዶ ካልኣይ? እዚ ዶ ጥዕም ዋላስ ካልኣይ ምሽ? ስለዚ እቲ ራብዓይ እንደ ሃርም ጸኒሐት ኮርድ ሜጀር ክጻወት ኣለና ኣብ ክንዲ ማይነር ማለት እየ። እዚ ሕጊ እንድሕር ደኣ ዘይቢልናዮ፣ እንድሕር ደኣ ዘይተኸቲልናዮ፣ ንምስምዑ ሲ ዘይብራህ ድምፂ ኮርድ ይፍጠር ማለት እዩ። ክደግመልኩም እየ፣ ቴንክሳይ C ሜጀር፣ C፣ D፣ E፣ F፣ ሽዑ G ሰቨንዝ፣ A ማይነር፣ ሽዑ B ዲሚኒሽድ ኢልና ምሽ? ሽዑ ኩላ እቲኣ ስኬል ተጻዊተ እያ ማለት እዩ። ሕጂ እቲ በዚኣ ሕጊ ስለ ዝኸድኩ ዳርጋ ረበሻ ይብሉ ማለት እዩ። ሕጂ ገሊኦም ሙዚቀኛታት እንታይ ይገብሩ? እቲኣ ኮርድ ፕሮግሬሽን ሉፕ ይገብሩዋ። ንኣብነት ስሎው ተኾይና ሕጂ ዝኾነ ሜሎዲ ሽዑ ፈጥሩ ማለት እዮም። እቲ ፕሮግሬሽን ሕጂ እንድሕር ደኣ ፈሊጦሞ ሓንቲ ከማን እንድሕር ደኣ ሉፕ ገይሮም ነቲ ሜሎዲ ንኽወፅእ ኣዝዩ ይቐልል ማለት እዩ። ካብ በበይኑ ክሳይ ኮድ ክትፅሕፍ ትውዕል እታ ፕሮግሬሽን እንድሕር ደኣ ሰሚዖም እንድሕር ደኣ ኣውፂኦማ፣ እቲ ሙዚቀኛታት እውን ሕጂ እንድሕር ደኣ ተኣኪብካ፣ ከይተላመድካ ዋላ እንታይ እታ ፕሮግሬሽን፣ 1 5 1 5 6 2 እንድሕር ደኣ ተባሂልካ ተወዲኣ በቃ ፍልጥ እያ ማለት እዩ። ክትጋገይ ትኽእል፣ ወላ እቲ ኣብ መንጎ ኢምፕሮቫይዝ ትገብሮ እውን ካበይ ናበይ ሜጀር ከም ትኸይድሲ ኦልሬዲ ሲ ፈሊጥካ ኣለኻ ማለት እዩ። ኣብ ኣሽሓት ሙዚቃ እንድሕር ደኣ ሰሚዕኩም እዚኣ ፕሮግሬሽን ክንደይ ኣላ፣ ክንደይ ኣለዋ። ኣብዚ ወላ ኣብ ቶፕ 10 ገለ እንድሕር ደኣ ሰሚዕኩም እዚኣ ፕሮግሬሽን ኣብ ሽሕን ገለ መለን ዝኾነት ክሳይ ፕሮግሬሽን ሰምዓ ማለት እዩ። እቲ ሜሎዲ ኦፍ ኮርስ በበይኑ እዩ። በዚኣ ፕሮግሬሽን ግን 100 ዝኾኑ ዋላ መዝሙር ክትዝምር ትኽእል ኢኻ ማለት እዩ። ካልእ ፕሮግሬሽን ከ እንታይ? እዚኣ 1 4 2 5። ኣሎ ማለት እዩ። እዚ ግን ሕጂ ናይ ኩሉ መዝሙር ኣይኮንኩን ዝብል ዘለኹ። ዝበዝሕ ብፍላይ ኣብቲ ናይ ዌስተርን ሙዚቃ እንድሕር ደኣ ቢልናዮ፣ ኣብቲ ናይ ፓፕ፣ ኣብ ናይ ብሉዝ፣ ኣብ ናይ ሮክ እንድሕር ደኣ ርኢናዮ፣ ዓብላሊ ፕሮግሬሽን ዘለዎን እዚ ማለት እዩ። እዚአን እተን ክሳይ ፕሮግሬሽን። ቀዳማይ፣ ሻድሻይ ማይነር፣ ራብዓይ ሜጀር፣ ሓምሻይ ሜጀር ማለት እዩ። ሽዑ ሻድሻይ፣ ራብዓይ፣ ሓምሻይ። እቲኣ ፕሮግሬሽን ንስያ በቃ። ትርድኒ ኣሎ ምሽ? ሕጂ እዚአን ፕሮግሬሽን እንድሕር ደኣ ፈሊጥናየን፣ ብፍላይ እቲኦም መዝሙር ክነወፅእ እንድሕር ደኣ ኣቢልና፣ ሓጋዚ እዩ፣ ኣዝዩ ሓጋዚ በቃ። ኣብ ገሊኡ ክንቀይሮ ንኽእል ኢና፣ ኣትሊስት ኣብቲ ወይ ፍቕዲ ወይ ኣብቲ ኮራስ ኣብ ሓደ እዩ። እቲ ፕሮግሬሽን እንድሕር ደኣ ፈሊጥናዮ ግን ነቲ ሜሎዲ ንክነወፅእ ዓቢ ተራ ዝፃወት ማለት እዩ። ሕጂ እዚ ሕጊ እዚ ግን ክፈልጦ ኣለና ማለት እዩ፣ እቲኦም ሙዚቀኛታት ማለት እየ። ኩሉ ግዜ ካልኣይ ማይነር ክኸውን ኣለዎ፣ ሳልሳይ ማይነር፣ ራብዓይ ሜጀር፣ ሻድሻይ ድማ፣ ኣይ ሚን፣ ሓምሻይ ሰቨንዝ፣ ዶሚናንት ሰቨንዝ ወይ ድማ ሜጀር፣ ሻድሻይ ኩሉ ግዜ ማይነር፣ ሻብዓይ ድማ ዲሚኒሽድ ማለት እዩ። ማለት እዩ። ሕጂ እቲኦም ሙዚቀኛታት ትራንስፖርት እንድሕዳ ዘየላ ሽግር እዮም፣ ምሽ? ምሽ ሓቀይ? እቲ ስኬል እንድሕዳ ፊልናስ ከመይ ጽቡቅ ነይሩ። እቲኣ ፔንታቶኒክ ስኬል እንድሕዳ ኢልና ሕጂ እንድሕዳ እዚኣ ኮይና ኣብቲ ናይ ክስታይ ልክዕ ሓሙሽተ ድምፂ ዘለዋ። እንታይ ደኣ ገሊኡ ጸሊም ኪስ ህልዎ፣ ገሊኡ ኸዓ ጻዕዳ ማለት እዩ። እቲ ኪ ክንፈልጦ ጽቡቅ እዩ። ከም ሙዚቀኛታት፣ ከም መዘምራን መጠን፣ እዚ ኩሉ ዝበልናዮ እቲ ኪስ ብሲ ሜጀር ድዩ ዝጽወት፣ ብኢ ሜጀር ድዩ ዝጽወት፣ ብኤፍ ሜጀር ድዩ እቲ ኪ ንብሎ ማለት እዩ። ክንፈልጦ ጽቡቅ እዩ። እሱ እቲ ኢንተርናሽናል ማለት እዩ። ነንሕድና ክንረዳዳእ ንኽእል ኢና። ንሕዳ ውጭልካ፣ ንሕዳ ክትረዳዳእ ንሕዳ ደሊኻ ግን ኣይከውን እዩ በቃ። እንታይ ኣጻወተካ ኢልካ ንሕዳ ፕላስ 4 ኢልካ፣ ካብ ምንታይ ፕላስ 4? ግር ብለካ ማለት እዩ። ሶሪ። ሽዑ ኤፍ። ንርእሳ እዚኣ ሕጂ ሓንቲ ፕሮግሬሽን እያ፣ ምሽ? ሲ ገይረ፣ ሽዑ ኤፍ ገይረ፣ ሽዑ ጂ። ቀዳማይ፣ ራብዓይ፣ ሓምሻይ ይጥቀም ኣለኹ። ራብዓይ፣ ሽዑ ናብ ሲ ይምለስ ኣሎ ማለት እዩ። እዚኣ ሲ እያ። ምሽ? ሕጂ ክንደይ ይብል ኣለኹ እዚኣ? ክልተ። ሕጂ ኣንቶኒ ሪና ነርና፣ ምሽ? ካብዚኣ ናብዚኣ ክንደይ ዲስታንስ ኣሎ? ፍርቂ። ካብዚኣ ናብዚኣ ኸ? ፍርቂ። ካብዚኣ ናብዚኣ ኤቭሪ ስቴፕ ፍርቂ እዩ። ካብዚኣ ናብዚኣ ኸ? ፍርቂ። ምኽንያቱ ጸላም የላ ናብዚኣ ኪ። ጸላም ስለ ዘየላ። ካብዚኣ ናብዚኣ ኸ? ፍርቂ። ሴም ቲንግ ማለት እዩ። ሕጂ ኤቭሪ ኪ፣ ኪ እንዲ ዝበሃል ኪቦርድ፣ ፍርቂ ርሕቀት ኣለዎ። ሕጂ ፍርቂ፣ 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 ፍርቂ ተይልና እዚኣ ክንደይ ኣላ? ክልተ። ምሽ? ሃፍ፣ ዋን፣ ዋን ኤንድ ሃፍ፣ ቱ። ሕጂ ቱማ ኮይና ኣላ ማለት እዩ። እዚ እቲ ዲስታንስ ዝብለኩም ዘለኹም በብስቴፕ ማለት እዩ። ካብዚኣ እንድሕዳ ክቆፅር ተኮይነ፣ ክንደይ ክቆፅር ሜጀር እንድሕዳ ክኾን ኣለዎ? ሃፍ፣ ዋን፣ ዋን ኤንድ ሃፍ፣ ቱ። እዚአን ክልቲአን ኮይና ኣላ ማለት እዩ። ምሽ? ሽዑ ካብዚኣ ኸ ክንደይ ክቆፅር? ሓደን ፍርቓን። ሃፍ፣ ዋን፣ ዋን ኤንድ ሃፍ። ሜጀር ትኾን ማለት እዩ። ንኣብነት ካብዚኣ ጸላም እዚኣ እንድሕዳ ጀሚረ፣ እዚኣ ምሻላ፣ ካብዚኣ ክንደይ ክቆፅር ኣለኒ ሜጀር እንድሕዳ ክኾን ተኮይኑ? ቱ። ሃፍ፣ ዋን፣ ዋን ኤንድ ሃፍ፣ ቱ። ቱ። ሃፍ፣ ዋን፣ ዋን ኤንድ ሃፍ። ኤፍ ሻርፕ ሜጀር ትኾን ማለት እዩ። ኢ ፍላት ሜጀር እንድሕዳ ኮይና ሕጂ እዚኣ እንድያ ኢ ፍላት ንበላ እዚኣ እያ ሕጂ ንኣብነት። ሜጀር እንድሕዳ ክትፃወት ኮይና እቲኣ ፎርሙላ እንታይ እያ? ካብዚኣ ዘሎ ርሕቀት ክንደይ መጀመርታ? ክልተ። ካብታ ዝሓዝናያ ድሕሪኣ ሓደን ፍርቓን። ኢ ፍላት፣ ሃፍ፣ ዋን፣ ዋን ኤንድ ሃፍ፣ ቱ። ሃፍ፣ ዋን፣ ዋን ኤንድ ሃፍ። ኢ ሜጀር ትኾን ማለት እዩ። ኢ ሜጀር። ተረዲኣና ኣላ ምሽ? ሕጂ እቲ ሜጀር ዝበዝሕ ግዜ ዲሚኒሽድ ኣግመንት ከማን ኮይን ንጥቀመሉ ኢና። ዝበዝሕ ግዜ ንጥቀመሉ እንታይ? ሜጀርን ማይነርን። ሸውዓተ ኪስ ኣለዋ። ኣብዚአን ሸውዓተ ሲ ክንክእለን ሲምፕል እዩ በቃ። ቀሊል እዩ። ሰኣን፣ ኣይ ዶንት ኖው። ሰኣን ፕራክቲስ ድዩ ዋላ ሰኣን ንእሽተይ ትምህርቲ ድዩ? እምበር ንምሓዙ ሲ፣ ቀሊል እዩ ማለት እዩ። ብፍላይ እዚኣ ፎርሙላ እንድሕር ሒዝናያ ሜጀር ንክትሕዞ ቀሊል እዩ። ዊዝን 1 ዊክ ሲ ኣትሊስት ኣርባዕተ ዝኾነ ክስታይ ሲ ክንፈልጦስ ቀሊል እዩ ማለት እዩ። ፕሮግሬሽን ማለት እዩ። ናይ ሲ፣ ናይ ኤፍ፣ ናይ ጂ፣ ናይ ኢ ክንፈልጠን ንኽእል ኢና ማለት እዩ። ሕጂ እዚ ኮርድ ፕሮግሬሽን ሓደ ከምዚ ስድራ ቤት ማለት እዩ። ፋሚሊ ኮርድስ ይበሃል እዩ ሓደ ሓደ ግዜ። ቀዳማይ እንታይ? ራብዓይ፣ ካልእ ከ? ሓምሻይ። እቲ ኮርድ ፕሮግሬሽን እዚኣ ጥቀመላ ዘለኹም፣ ምሽ ኣንቲ ኣርእየኩም ሓሙሽተ ደን ገለ ዝኾና። ካብተን ብዙሕ ግዜ ንጥቀመለን እንታይ እየን? እዚአን እቲአን ፋሚሊ ማለት እዩ። ቀዳማይ፣ ራብዓይ፣ ሓምሻይ። ሕጂ ቀዳማይ እንታይ? ሜጀር። ሜጀር ዝኾነ ማለት እዩ። ቀዳማይ እንታይ ኩሉ ግዜ ሜጀር፣ ራብዓይ እንታይ ሜጀር፣ ሓምሻይ እንታይ ሜጀር። በዚአን ሜጀር ጥራሕ ከማን ሲ እዚኣ ፎርሙላ ምሻላ እዚኣ እንድሕር ደኣ ሒዝናያ ክንደይ መዝሙር ንኽእል ማለት እዩ። ምሽ ኣይገርመናን? ማለት እሳን ከምዚ ዕትብ ኢልካ ኮፍ ኢልካ መሓዚ እምበር ከምዚ ከምኡ ሕላኽላሲ የብሉን ማለት እየ። ጥራይ ኮፍ ኢልካ ፕራክቲስ ምግባር ማለት እዩ። ናይ ዲ ሜጀር ከ ራብዓይን ሓምሻይን እንታይ እዩ? ዲ፣ ኢ፣ ኤፍ፣ ጂ። ራብዓይ ምሽ? እዎ እሞ፣ እዎ። ጂ ኤንድ ኤ። ሕጂ ክሕዝ ከለኹ ኮርድ ኪ ኦፍ ዲ እንድሕር ደኣ ኮይና፣ ድሮ ፈሊጠ ኣለኹ ናይ ሜጀር ፎርሙላ ምሽ? ካብ ዲ ተቢለሲ ካልኣይቲ ቆፂረ ክሕዝ እየ ሓንቲ። ዋና ሽዑ ሓደ ፈርዓ እንደገና ቆፂረ ክሕዝ እየ። ዲ ሜጀር ኮይና ኣላ ማለት እዩ። ጂ ሜጀር ከ በታ ፎርሙላ ጂ ክሕዝ እየ፣ ቢ፣ ዲ። ኤ ኸ? ኤ እንድሕር ደኣ ኮይና ዝኾነ ትኹን ማለት እዩ። ጸሊም ይኹን ጻዕዳ ይኹን ኪ ማለት እዩ። ሃፍ፣ ዋን፣ ዋን ኤንድ ሃፍ፣ ቱ። ሽዑ ሃፍ፣ ዋን፣ ዋን ኤንድ ሃፍ። እዚኣ ትሓዝ ማለት እዩ። ሕጂ ኣንተወይ ጥቀም ነይረ ሲ፣ ኤፍ፣ ጂ ሒዝ ነይረ። ሕጂ ኸዓ ዲ፣ ጂ፣ ኤ። እዚ ቲምበር ዝበሃል ወይ ድማ ሕብሪ፣ ኣብኡ ከላ ብሓፈሽኡ ክነብሎ ማለት እዩ። ብዙሕ መግለጺ ኣየድልዮን እዩ። ቲምበር ሕብሪ እዩ። ንኣብነት እንታይ ዓይነት ድምፂ ኸውን? እቲ ቲምበር ዝበሃል እንታይ ይመስለኩም? ምሽ ዝኾነ ወደብ ምሽ ወፂኡ ኣሎ ሕጂ ድምፂ ክዛረብ እንድሕር ደኣ ሰሚዐ ከይረኣኻዮ ከለኻ መን ምዃኑ ትፈልጦ ኢኻ። እሱ እዩ እቲ ሕብሪ ዝበሃል። ሕብሪ ናይ ሓደ ሰብ ድዩ ናይ ሓንቲ ኢንስትሩመንት መለለዪ ኣለዎ። ሕጂ ብሓፈሽኡ ንሪኦ ኣለና ዳርጋ ኣርባዕተ እየን ዝምቀላት እየን ናይ ቲምበር ዝበሃል ድምፂ ማለት እዩ። ከም ፋሚሊ ስትሪንግ ሴክሽን ኣሎ። ስትሪንግ ዝውቃዕ ቫዮሊን ድዩ ጊታር ድዩ ሃርፕ ዝበሃላ፣ እሱ ሕጂ ናይ ስትሪንግ ናይ ስልኪ ብስልኪ ዝውቃዕ ዝበሃል ኣሎ። እቲ ካልኣይ ናይ ውድ ዊንድ ዝበሃል ኣሎ። ውድ ዊንድ ከም በዓል ፍሉት፣ ክላሪኔት ገለ ዝበሃላ ሕጂ ከም ሓደ ፋሚሊ ማለት እየን። ብድምፂ እንዳነፋሕካ ተብለን። በዓል እዚ ብራስ ከኣ ኣሎ። ብራስ ዝበሃል ድማ ከም በዓል ትራምፔት፣ ትሮምቦን፣ ቱባ፣ ኮታ እቲ ብኣስራዚ ብሮንዝ እንታይ ዝበሃል ኣስራዚ ምሽ ብኸምኡ ስርሓት ዝኾነ ድማ ሓደ ሴክሽን ፋሚሊ ኣሎ ማለት እዩ። እቲ ራብዓይ ድማ ፐርካሽን። ፐርካሽን ድማ ገሊኡ ዝቃነ ኣሎ፣ ገሊኡ ከዓ ዘይቃነ። በዓል እተን ድራም ሕጂ ኣይቃነን እየን ምሽ። ገሊኡ ከዓ ኣሎ እዚ ቲምፓኒ ዝበሃል ዝቃነ ማለት እዩ። ዝቃነ ከዓ ድራም ኣሎ። እቲ ፐርካሽን ዝማቐል ማለት እዩ። ሕጂ እዚአን እተን ኣርባዕተ ዝበዝሕ ዳርጋ ኣብ ዓድና እውን እሰን ምሽ ዋጣ ስትሪንግ ሴክሽን እያ ምሽ። ክራር ስትሪንግ ሴክሽን። እቲ መለኸት ዝበሃል ከ ምስቲ ብራስ፣ እዚ ሻምብቆ ምስ ውድ ዊንድ እሲ ማለት እዩ። ኣብ ዳርጋ ዝበዝሕ ተቢልካ ሲ ኣንለስ ከምዚ ፍሉይ ዓይነት ተዘይሰሪሖም ኣብኡ እዩ ዝጠቓለል። እቲ ኣብ ስትሪንግ ሴክሽን፣ ብራስ፣ ውድ ዊንድ፣ ፐርካሽን፣ ከበሮ ከዓ ኣሎ ማለት እዩ። ብዙሕ ዓይነት ከበሮ ኣሎ። ናይ ኩናማ እውን ኣሎ፣ ኣባንጋላ ዝበሃል ምሽ ኣሎ። እሱ ስትሪንግ ሴክሽን ማለት እዩ። ካብቲ ናይ መሳርሒ ናይ በውታር ዝውቃዕ ኣውታር ክሳይ ዘለዎ። ፒያኖ ብናይ ፐርካሽን እያ ዝበሃል። ዝገርም ዘለካ እዚ ሃመር ስለ ዘለዋ ምስ ፐርካሽን እያ ትፅዋዕ ማለት እዩ። ሕጂ እዚ ቲምብር እቲ ኣማርፃ ድምፂ ንርእሱ ተራ ኣለዎ ኣብቲ ሚውዚካል ክሳይ ማለት እዩ። ትራምፐትን ገለን ዘለዎ እንድሕር ዳ ዓው ዝበለ እንድሕር ዳ ናይ ንስሓ ክትገብረሉ ሓሲብካ እቲ መልእኽቲ በቢን እዩ ምሽ። ቀደም ከማን ብውግእ እንድሕር ዳ ክብቱ ኮይኖም ኣለዎም ተኽስታይ ይፍልል እዩ። እንድሕር ዳ ክድቅስ ተኮይኑ ሻምብቆ ፃወትሎም ፉኽ ዝበለ ማለት ኣብቲ መልእኽቲ ንምሕላፍ እውን ቲምብር እቲ ሕብሪ ናይቲ እቲ ዓይነት ኢንስትሩመንት ንመርፆ ይፈላለ ማለት እዩ። እቲ ቅርፂ A B A B A ዝበሃል ገለ ሰሚዕኩም ትፈልጡ ዶ? ንኣብነት ከም ኖርማል AB ማለት ከምዚ ቨርስ ኤን ኮረስ ማለት እየ። ፍቕዲ ኣለዎ፣ ኮረስ ኣለዎ፣ ፍቕዲ ኣለዎ፣ ኮረስ ኣለዎ፣ ፍቕዲ ኣለዎ፣ ኮረስ ኣለዎ። ሕጂ ብፍላይ ኣብቲ ኮረስ ቀንዲ መልእኽቲ ክስተይ ዘሎ ማለት እዩ። እቲ ቀዳማይ ምሽ ንኣብነት ፍቕዲ ብዛዕባ ናይ ክብሪ ኣምላኽ ትገልጽ ተጸኒሕካ፣ ከምዚ፣ ከምዚ፣ ከምዚ ኢልካ ምሽ ትጅምር፣ ሽዑ ኣብቲ ኮረስ ብዛዕባ ቀንዲ ናይ መልእኽቲ ናይቲ ክብሪ ናይ ኣምላኽ መግለጺ ትገብሮ ማለት እዩ። ሽዑ እቲ ፍቕዲ ድማ እንታይ ክብሪ ዘብሎ፣ ክቡር ዘብሎ ሲ እንታይ እዩ ትገልጽ። ሽዑ እንደገና ክብሪ ትብል ማለት እዩ። ሕጂ ንርእሱ ዋላ ኣብቲ ቃላትን ኣብቲ ዜማን ክተሓሓዝ ክኽእል ኣለዎ ምሽ? ቀዳማይ ፍቕዲ ካሊእ ኢልካ፣ ካልኣይ ፍቕዲ እንድሕር ደኣ ካሊእ ኢልካ፣ እቲ መልእኽቲ የብል እዩ ምሽ? ንርእሱ እቲ ሜሎዲ እውን ከምኡ እዩ። ፍቕዲ ኮራስ፣ ፍቕዲ ኮራስ፣ ፍቕዲ ኮራስ። ገሊኡ ኣሎ ABA ዝበሃል ፎርም ኣሎ። ፍቕዲ፣ ንኣብነት፣ ንፈልጣ ኢና ምሽ? እዚኣ A ንበላ ሕጂ። A። B ሽዑ? ሽዑ A ትምለስ። ትሪኦ ኣለኹም እቲ ፎርም፣ እሱታት እቲ ፎርም ዝበሃል። ኣብዚ ናይ ሶንግ ፎርም ድማ መሳጢ ዝኾነ ዝያዳ እንታይ ኣሎ ፎርም AABCA ዝበሃል ማለት እዩ። ፍቕዲ ኮራስ፣ ፍቕዲ ኮራስ ሽዑ ብሪጅ፣ ብሪጅ ይግበር ማለት እዩ። ንርእሱ ኣብቲ መዝሙር እዩ፣ እቲ ሙዚቃ ዘይኮነሲ ኣብቲ መዝሙር፣ ፍቕዲ ኮራስ፣ ፍቕዲ ኮራስ ሽዑ ብሪጅ ጌርካ ኣብ ገለገሊኡ ንሰምዖ ኢና ምሽ መዝሙር። ኣብቲ ብሪጅ ዝበሃል ኣብ ሳልሳይ ካልእ ዜማ ውስኸሉ። ሽዑ በቲ AB ድማ ገይሩ ዕጾ ማለት እዩ። ሕጂ እሱ ዝያዳ እቲ ሰብ የስተማቕሮ፣ ቫራይቲ ይረክብ ማለት እዩ። ካብ AB፣ AB ጥራሕ ኢልካ ትብል፣ ፍቕዲ ኮራስ፣ ፍቕዲ ኮራስ ሽዑ ብሪጅ ጌርካ ትብል። ኣብ ገሊኡ ኸዓ ብኢንትሮ ዝጅምሩ ኸዓ ኣለዉ። ናቱ ንርእሱ ኢንትሮ ማለት እዩ። ሽዑ AB፣ AB ቀጺሉ ብAB ትውዳእ ማለት እዩ። ሕጂ ከምዚ ቫራይቲ ክንገብረሉ ንኽእል ኢና፣ ግን ዳርጋ ዝበዝሕ ኣብዚአን ዝተወሰነ እየን። ወይ AB ፎርም፣ ABA ፎርም፣ እዚኣ ሶንግ ፎርም፣ ፖፑላር ፎርም ዝበሃላ ድማ ሳልሰይቲ ማለት እዩ። ባይናሪ፣ ተርሽያሪ ገለ እዩ ዝበሃል። እቲ ቴክስቸር ተዓንተዩ ዝበልኩኹም እዩ። ሞኖፎኒክ፣ ፖሊፎኒክ፣ ሆሞፎኒክ ዝበሃል ክሲ ኣሎ። ወይ ሜሎዲ ጥራሕ ወይ ክልተ ጥራሕ ሃርሞኒ ዘለዎ። እዚ ሕጂ ናይ ኣብ ኩሉ ዝስማዕ ዘሎ ግን እቲ ፖሊፎኒክ ኣሰራርዓ ናይቲ ክስታይ ማለት እዩ። እዚ ምስቲ ናይ ዌስተርን ሚውዚክ ስለ ዝኾነ ብዙሕ ኣይነብለሉ። እቲ ዳይናሚክ ለውጥታት ዓንተወይ ርኢና ኢና። እቲ ኣክሰንት ዘለዎ፣ ኣክሰንት ዘይብሉ፣ ኣብቲ ሪትም ርኢና ኢና። ፎርተ ክብለካ እንድሕር ኮይኑ ከምዚ ዓው ዝብል መግለጺ ኣለዎ። ፒያኖ እንድሕር ኮይኑ ቀስ። ኣብዚ ሕጂ ሓንቲ መዝሙር ካብ ትጅምር ክሳብ ትውድእ እንድሕር በቃ ቫራይቲ እንድሕር ዘይብላ እንድሕር ኮይና ኣብቲ ዳይናሚክስ ቦሪንግ እዩ ዝኾን ምሽ? ይሰልቹ። ሕጂ ኣብቲ ዳሂና ወላ ከምዚ ኣብቲ ዛምራ ዓው ኢልና ጽኒሕና እንድሕር ህድእ ኢልና ኣብ ገሊኡ፣ ኣብ ገሊኡ ኸዓ ዓው እንድሕር ኢልና መሳጢ ገብሮ ነቲ ሙዚቃ ማለት እዩ። ወላ እቲ ድምፅና እንድሕር ዓውን ቀስን እንድሕር ዘይብል እንድሕር ኮይኑ እቲ ኢንስትሩመንት ድራምን ቤዝን ብሓንሳብ እንድሕር ጸኒሑ እቲ ቤዝ ድራምን እቲ ቤዝን እንድሕር ቀኒስናዮ ኣብቲ ዳይናሚክስ ይሕግዘና ማለት እዩ። ስለዚ ክልተ ዓይነት ዳይናሚክስ ኢና ንጥቀም ማለት እዩ። ሓደ ብምሉእ እቲ ንኣብነት ኣብ ኦርኬስትራ ብምሉእ ቀስ ተብሎ፣ ዓው ተብሎ። ካልኣይ ድማ ገሊኡ ኢንስትሩመንት ተልግሶ ማለት እዩ። ከምዚ ክሱቕ ከም ዝብል ትገብሮ። ትርድን ኣለኹም ምሽ? ሽዑ እቲአን ዘለዋ ኢንስትሩመንት ብዙሓት ስለ ዘይኮና፣ ውሕዳት ስለ ዝኾና፣ ወላ ዓው በላሲ ፍልልይ ይፈጥራ ማለት እዩ። እሱ እዩ እቲ ዳይናሚክስ ዝበሃል ማለት እዩ። እሱ እኮ ብዙሕ ተዘይገለጽናዮ። ብፍላይ ኣብቲ ክላሲካል፣ እዚ ፎርም ዝበሃል ኣብ ናይ ሶናት ገለገለ ኣሎ እንዲ፣ እሱ ደሓን የድልየናን እዩ ዝኸውን። ኣትሊስት ግን ክንሕዞ፣ እሱ እውን ፓርት ናይቲ ሚውዚክ ምዃኑ ክንፈልጦ ክንክእል ኣለና ማለት እዩ። ከምዚ ሙቪ ክጅምር ከላ ሽዑ ኣብ ገለ ኣክሽን የወጥሮኻ፣ ሽዑ ሪዞልቭ ኸውን። ሕጂ እቲ ሙዚቃና ከምኡ ክኸውን ግብኦ ማለት እዩ። ካብ ጀሚሩ ክሳብ ዝውድእ ብዘይ ዳይናሚክስ ዘይብሉ ወይ ሃርሞኒ ዘይብሉ ካብ ዝኸውን ከምኡ እንድሕር ጌርናዮ ዝያዳ መሳጢ ክኸውን ማለት እዩ። ከም ዝተባሃልናዮ ድማ እቲ ሪትም ናይ ዓድና ፈሊጥና ከነማዕብሎ ክንደይ ጽቡቕ ነገር ምኾነ መስለኩም? ምሽ? በዓል 5/4፣ በዓል 6/8፣ በበይኑ ዓይነት ህርመት እናገበርና ምዘመርናሉ ማለት እዩ። ሕጂ ብዙሕ ስራሕ እዩ ዘድልየና። ብዙሕ፣ ብዙሕ ማለት እዩ። ንርእሱ ካብቲያ ዲሲፕሊን ዓንተ ዝበልኩኹም ማለት እዩ። ድሕር ዳ ፕራክቲስ ዘይገይርና ኣብቲያ ስቴጅ መፂና እንታይ ኢና ክንፃወት ከም ዝንሰምዖ ዘለና ገሊኡ ማለት እዩ። ጨርባሕባሕ ይኸውን ምሽ? ግዜ ሂብና እንድሕር ዳ ከም ዝበልኩኹም እዩ። 1000 ግዜ ክኢላ ኹን ዲሲፕሊን እንድሕር ዳ ዘይኮንካ፣ ዲሲፕሊን ማለት ከምዚ ናይ ስነ ስርዓት ገለ ኣይኮንኩን ምሽ? እቲ መዓስ ፕራክቲስ ትገብር፣ መዓስ ትጅምር፣ መዓስ ገለ እንድሕር ዳ ዘይንገብሮ እንድሕር ዳ ኮይና ነቲ ሙዚቃ ፋሕ እዩ ዘብሎ ማለት እዩ። ስለዚ ዳርጋ እዚ ዝተምሃርናዮ ክፍሊ ገለ ሓጋዚ ኮይኑ ይኸውን። ነቶም ትፈልጥዎ መዘኻኸሪ ክኾነኩም፣ ነቶም ዘይፈለጥኩሞ ኸዓ ፈሊጥኩሞ ኣለኹም። ሕጂ፣ ድሕሪ ሕጂ ግን ብዲሲፕሊን ዝኾነ ሙዚቃ ክንፃወት ወይ ክንዝምር፣ ፕራክቲስ ክንገብር፣ እቲ ሙዚቀኛታት እውን ከምኡ ተስፋ ገብር ማለት እዩ።